እቲ ፈለማ ገና ዋላ ሓደ ትርጉም ናይ ዓለም ከይፈለጥኩ ኢኻ ተላሊኻኒ። ሌላ ብልዕሊኡ ኸኣ ባዕልኻ ጠዊካ ዝመጻኻ። ኣነስ ወደ ሽዑ ህይወተይ ዝነበረ ካብ ገዛ ንትምህርቲ፣ ካብ ትምህርቲ ንገዛ እዩ። ንስኻ ግና ሰላሕ ኢልካ ኣቲኻ፣ ነቕ ዘይብል መንደቕ ኣብ ልበይ ነዲቕካ፣ ኣምሳኢኻ ኩሉ ነገረይ ብኣኻ ተቓንዩ ደድሕረኻ ዘብዘብ ኮይኑ ስርሐይ። ሽዑ እንታይ እንዳበልካ ኢኻ እሞ ትውድሰኒ ኔርካ? ጽብቕተይ። ብጀካኺ ኣብዛ ዓለም ጽብቕቲ ትበሃል የላን። ንስኺ ብምፍጣርኪ በዓል ጸሓይ ወርሒ ከመይ ድየን ዘስተማስላ? ጸሓይካ ትጥለቕ ደኣ እምበር፣ ምሳኺ ክኸውን ከለኹ ዝስምዓኒ ባህታ ሓጎስ ክንዲ ሕጻ ባሕሪ ስፍሓት ሰማይ እዩ። ካባኺ ንኻልኢት ትኹን ፍልይ ክብል ከለኹ ይናፍቐ ጥራሕ ዘይኮነስ፣ ምሳኺ ከላ ከማን ጨርቂ ዝድርብየልኪ። ኣታ ክንደይ ኢለ እሞ ክጽብጽቦ? ነገር ልባ ኸኣ ክሳብ ምእጉርተይ ክቕደድ ዝደሊ ፍሽኽ ይብል ይግየጽ ነይረ። ብኡ ጥራሕ ከይሓልፈሉን ኣሰሓሒካ ክብረተይ ወሲድካ ምስ ኣጥነስካኒ፣ እቲ ኩሉ ወደሳኻ ንኸንቱ ከም ዝነበረ ሽዑስ ጽቡቕ ገይሩ በሪሁለይ እዩ። ናተይስ ዝደለየ ምስ ኮነ፣ ነቲ ፍረ ዘርእኻስ ክትክሕድ ቁሩብ ናይ ሰብ ዘይህልወካ። ብጀካኻ ዶ ንመን ይፈልጥ እየ? ኣይ ንስኻ እንዲኻ ግዲ ኩሉ ዘፍለጥካኒ። ኣይ ንስኻ እንዲኻ ግዲ ከምዚ ዓይኒ ዘይብለይ ብመንገድኻ ትመርሓኒ ኔርካ። ካብ ማንም ዝኣረኸዮስ ንኣይ ክተልግብለይ? ጓሓፍ፣ ረሳሕ፣ ጓል ገለመለ። ወረ እቲ ጸርፍኻስ ክንደይ ይኸፍእ እዩ። ኩሉ እስከ ዝደለየ ምስ ኮነ፣ ነቲ ምሳኻ ዘርክቦ ኣመትከ ኣብ ግምት ኤትካ ዘይድንግጸለይ? ምዃን ስቕ ኢለ ይዛረብ ዘለኹ እምበር፣ ኣብ ቅድሚ ሰብ ኣብ እግርኻ ተደፊኤ ክልምነካ ከለኹ ክትሽንድሓኒ ዘይሓፈርካስ ክትድንግጽ ከኣ? ያኢ ንስኻስ ሰብኣይ ዲኻ ክትቁጸር? ፍረ ብርክኻ እንዳኸሓድካ ሓላፍነት ክትስከም ዘይትኽእል እንተ ኾይንካ፣ ንምንታይ እሞ ባዕልኻ ኣብ መጻወድያ ትኣቱ? ጓል ምዃነይ ዝረሳዕካ ኢኻ ትመስል። ክጠንስ እምበር እንታይ ደኣ? መኣስ ኩዕሶ ሰኪዒት ትጻወት ኔርካ? ደሓር ከኣ መከላኸሊ ንግበር ክብለካ ከለኹ፣ ነብሰይ ክቆጻጸር ይኽእል እየ ምሽ ትብል ኔርካ? እሞ ናይ ምክሓድ መደብ እንተ ኔርካ፣ ነብስኻ ደኣ ዘይትቆጻጸር? ኣሕ። ኣነስ ወደይ ጥዑይ ሰብ መሲልካኒ ትምህርተይ ተሰናኺለ ከይኣኽለንስ ምስ ስድራይ ተባቲኸ። ይርድኣካ ኣሎ ድዩ? ካብ ኩሉ እኮ ኢኻ ኣትሪፍካኒ። እሞ ሕጂ እንታይ ኩን ኢኻ ትብለኒ ዘለኻ? ናበይ ኢኸ ዝኸዶ? ኣብ ምንታይ ኢኸ ዝኣትዎ? ንብዓተይ ከም ጋሻ ውሕጅ ጸራሪጉ ሓፍ ከየበለካ ሓላፍነት ናይዚ ጥንሲ ክትሰከም ምእንቲ እዚ ኣብ ማህጸነይ ዘሎ ክልምነካ። ሕጅስ መጻኢ ክጽልምት፣ ናብ ኣዘቕቲ ሽግር መከራ ክሽመም ደስ ይብለካ ማለት ድዩ? ናይ ሰብ ቁሩብ ዘይትሓስብ። ደሓር ከኣስ ጽባሕ ንግሆ እውን ካልእ ጓል ሰብ እንተምጺኻ፣ ንሳ እውን ከማይ ጓል ኣንስተይቲ እያ እምበር ፍልይቲ ፍጥረት ክትከውን ስለ ዘይትኽእል፣ ካባይ እንታይ ጎዲሉካ ኢኻ እሞ ገጽ ትኸልኣኒ ዘለኻ? ኣታ ካብ እዝግስ ዕድለኛ ኢኻ፣ ብገርሀይ ከለኹ እኮ ኢኻ ረኺብካኒ። ብጀካኻ ዋላ ሓደ ኣይፈልጥን እየ እኮ እየ ዝብለካ ዘለኹ። ንስኻ ዓለመይ ኢለ ኣሚነ እኮ እየ ቀልበይ ብድፍኑ ክጓዓዝ ጸኒሐ። ከምተን የማን ጸጋም ዝብላ ከማን ዘይኮንኩስ፣ ኣነስ እንታይ በሃሊት? ከምዚ ግበረለይ እንዳበልኩ ኣሸጊረካ ድየ? ብቋይቓ ብኣሲ ኣደንቂረካ ድየ? ዝኣዘዝካኒ ካብ ምግባር ድሕር ኢለ ድየ? እስከ ወረ ኣነጽር ኣቢልካ ምኽንያትካ ንገረኒ። ብዝኾነ ፍቕሪ እውን ጽቡቕ ገይሩ ስለ ዘይወጻለይ ከምዚ ገይረ ዝዛረብ ዘለኹ እምበር፣ ንውላደይ ኣብ ዘእቶ ኣትየ ከዕብዮ ኣይክጽግመንን እዩ። ግና እቲ ቀፊሉ ዝኣሰረኒ ፍቕርኻ ብቐሊሉ ክሰደኒ ስለ ዘይከኣለ እዩ ዘለፋልፈኒ ዘሎ። ጓል ኣንስተይቲ ትረኽቦ መከራ ብዙሕ እዩ። ጓለይ መዓረይ፣ ትረግጽዮ መሬት ኣጸቢቕካ ኣስተብህልሉ። ምስ መን፣ ኣበይ፣ እንታይ ትገብሪ ፍለጢ። ጓል ክብር ትብል ክብረታ ምስ ትሕሉ ጥራይ እዩ። ስቕ ኢልኪ ኣወዳት ግይጽ ስለ ዝበሉኺ ልብኺ ክዳንኪ ኣይትቕልኢ። ዋላ እውን ከም ገለ ኢልኪ ናይ ሰብ ነገር ኮይኑ ኣብ ፍቕሪ እንተወዲቕኪ፣ ደኺሙ ጽዒሩ ብዓቕሊ ብትዕግስቲ ክረኽበኪ ኣለዎ እምበር፣ ቀልጥፍ ኢልኪ ኢድኪ ኣይትሃቢ። ሓንሳብ ህይወትኪ ቁሩብ ንፋስ እንተኣትይዋ፣ ብኡ ኣቢሉ ክስበላ ስለ ዝኽእል ተጠንቀቒ እንዳበለት ትምዕደኒ ነይራ ኣደይ። ሓቃ እያ፣ ዘረባኣ ክሰምዕ ነይሩኒ። ከምታ ዝበለታ እውን ኣይ ሳሙን ሳልስቲ ኣሰሓሒካ ካይደኸምካ ካይጸዓርካ ልበይ ጥራሕ ዘይኮነስ ኩሉንትናይ ገቢትካዮ። ኮይኑ ግና መጸበቐይ ዘይኮነስ መጥፍአይ ደኣ እምበር። ብዝኾነ ሕጂ እውን ብዙሕ ክዛረብ ኣይኮንኩን። ልቢ ኤብኻ ልብኻ ክፈት። ኣብዚ ግዜ ዘድልየኒ ኣጆኺ እንዳበለ ፍቕሪ ዝህበኒ ዝከናኸን እምበር ገልታዕታ ዘብለኒ ሰብ ኣይኮነን። ካልኣይቲ ሰብ ክሳብ ዝሓርስ ካብ ጎነይ ኣይትፈለ፣ ሽዑ ብድሕሪኡ ድላይካ ግበር። እዚኣ እታ ዓቕመይ። ካብኡ ብዝተረፈ ፈጣሪ ፍርዲ ክህብ ስለ ዝኽእል መወዳእታኻ ምእንታን ክትጽብቕ ናይ ለባማት ክትሓስብ ይምሕጸነካ። ምናልባት እውን ደሓር ክንዲ ሰብ ምስ ኣኸለ ውላድ ኣለኒ ኢልካ ጽባሕ ንግሆ ክትልምን ከይትመጽእ ሓደራኻ። ኣንቢብካ መልሰለይ። ሕልናኻ እንዳወቐሰካ ስቕ ኢልካ ኣይትሳቐ። ናይ መወዳእታ መልእኽተያ ጽቡቕ ጌርካ ኣንብቦ ኢኻ። ምህዳም ትርጉም የብሉን እሞ ልቢ የዕብኻ።